ኣብ ገጻት ፌስቡክ ካብ ዘንበብክዎ፣ ፕሬዚደንት ህንዲ ነበር ዓብደላ ካሊም ካብ ዝተዛረቦ፣ ቆልዓ ኣብ ዝነበርኩሉ እዋን ኣደይ መግቢ ትሰርሓልና ነይራ። ሓደ ምሸት ግን ድሕሪ ነዊሕ ኣድካምን ናይ ስራሕ መዓልታትን ኣደይ መግቢ ሰሪሓ ኣብ ቢያቲ ሓምልን ካብ መጠን ንላዕሊ ዝሓረረ ባንን ኣብ ቅድሚ ኣቦይ ቀሪባቶ። ኣነ ግን ነቲ ዝሓረረ ባኒ መን ከም ዘስተብህለሉ ክዕዘብ ይጽበ ነይረ። ኣቦይ ግን ስቕ ኢሉ በሊዕዎ። ትምህርቲ ከመይ ከም ዝወዓለ ሓቲቱኒ። እታ ምሸት እቲኣ እንታይ ከም ዝመለስኩሉ ኣይዝክሮን እየ። ኣነ ዝዝክሮ ኣደይ ነቦይ ናይቲ ዝሓረረ ባኒ ይቕሬታ ክትሓቶ ከላ ሰሚዐያ። ኣቦይ ብፍላይ ብፍጹም ኣይርስዖን እየ። ፍቕረይ ዝሓረረ ባኒ ይፈቱ እየ ኢልዋ። ድሕሪ እታ ምሸት ነቦይ ሓቒፈ ስዒመዮን ናይ ብሓቂ እንተፈትይዎ እቲ ዝሓረረ ባኒ ሓቲተዮ። ኣዴኻ ኣብ ዝነውሐ ጽዑቕን ናይ ስራሕ መዓልታት እያ ቀንያ። ኣዝያ ኸኣ ደኺማ ነይራ። ከምኡ ዝሓረረ ባኒ ንዝኾነ ሰብ ኣይጎድኦን እዩ። መሪር ቃላት ግን ንዝኾነ ሰብ ጎዳኢ እዩ ኢሉኒ። ስለዚ ኣንስትኹም ከይዘለፍኩም ብፍቕርን ሓልዮትን ሓዝወን። ምኽንያቱ ናይ ገዛን ናይ ደገን ድርብ ሓላፍነት ተሰኪመን ሓዳረን ስለ ዝመርሓ። ድኻመን ተረዲእኩም ብዓቕመን ንዝገበራልኩም ዋላ ንእሽቶ ትኹን ነገር ኣመስግንወን፣ ኣኽብርወን፣ ኣፍቅርወን። ኣብ ቅድሚ ደቅኹም ሕማቕ ካብ ምዝራብ ክትቁጠቡ፣ ጽቡቕ ነገራት ጥራይ ኣብ ሓንጎልኩም ሰሪጹ ምስኦም ክዓቢ ኣብነት ክትኮንዎም ይላበወኩም።